ብሰንኪ ኣብ ልዕሊ ህዝቢ ትግራይ ተኣውጁ ዘሎ ኩናት ካብ ዝተፈላለየ ከባቢታት ተመዛቢሎም ኣብ ኣብያተ ትምህርቲ ዓቂቦም ንዝርከቡ ወገናትን ንጀጋኑ ኣባላት ሰራዊት ትግራይን ዝተፈላለዩ ስራሕቲ ደጀንን ግንባርን ኣጠናኺሮም ይቆፅልሉ ምህሎም ማሕበረሰብ ሙስሊም ነበርቲ ከተማ መቐለ ክፍሊ ከተማ ሓወልቲ ገሊፆም ዓዶም ሓዲጎም ንተመዛበሉ ላዘርና ሓሙሽተ ትርሽዋ ክዳውንቲ ፒኖ ጣፍ ትርኣስ ፍራሽ ብኩሉ ኣስተዋፅኦ ገበርና ብበየ ትምህርቲ ቤቱ ማለት እዩ ላዘርና ኣስተዋፅኦ ንገብር ነርና ሓንቲ ግራዊት መጠን ማለት እዩ በተለይ ንደቂ ኣንስትዮ ዓቐታት ትግራይ ሞዴስ ብምስራሕ ድዩ ብጃማታት ብምባን ድዩ ዝጠመያ እኒህዋ ኣሕዋትና ገዛገዛ ነኸድና ሕሩጭ እናዋፃእና ክሳብ ዛሎ ማዓንቲ ሰዓት ኣይቋረፅና ይንሰርሕ ኢና እቶም ወገናት ህዝቢ ትግራይ ንምጥፋእ ዝፅዕሩ ዘለዉ መሻርክቲ ሓይልታት ጥፋኣት ንምምካት ኮነም ግዛኣታዊ ሓድነትናን መሰል ዓርሰ ውሳነናን ንምርግጋፅ ውሽጣዊ ሓድነቶምን ውዳበታቶምን ብምጥንኻር ጎና ጎኒ ስራሕቲ ደጀን ደቆም ናብ ቃልሲ ክፅምበሩ ምግባሮም ድማ ገሊፆም ወደይ ከይዱ ኣሎ ኣነ ክንታይ ይገብር ኣለኹ ኣብዚ ዝስራሕ ስራሕ ይሰርሕ ኣለኹ ኩላህና ኢና ክንስለፍ ዘለና ማንም ይኹን ማንም ሕዚ በተለይ ዛና መጨረሻ ሰዓት እዚኣ እንተሓሊፍና እያ እንሻ ኣላ ኣብ ፅቡቕታ ከምንበፅሕ ተስፋ ኣለኒ ሰኣነ ከዚ ኣሕዋተይ ኣጋዲነ እየ ኣብዚ ኮና ንኣተን ምሕጋዝኒ ንኣተን ብዝብልና ምባግድ ኳዕ ካብ ትጋር ተወገድ ክነብር ደስታ እዩ ዝስምዐኒ ህዝቢ ትግራይ ዘካይዶ ዘሎ ህዝባዊ ቃልሲ ብምሉእ ክዕወትን ተነቢሩ ዘሎ ክባን ዕፅዋን ኮነ ሓራ ዘይወፀ ህዝቢ ትግራይ ክነውሕሰንቲ ኮይና ጥንኩር ተሳትፎ ደጀንን ግንባርን ጠልብ ብምዃኑ ነብሲ ወከፍ ሕብረተሰብ ብፅሒቱ ክፍፅም ድማ ተላብዮም ንግዳሊ ከኣለ መንእሰይ ክጋደል እኒኦ ክወፅ እኒኦ ላዓዲ ኢሉ ምግዳል ለይኽእል ዓቕሚ ለይፈደቀደሉ ኸማን ብደጀን ብለለዎ ኣብ ማእገርና ምስኣቶም ኣጎነና ኣያታትና ነበር ተጋደልቲ ኣያታትና ኣዮኹም ክንብሎም ብጎንና ለይተጋደለ ክጋደል እኒአ ይብል ኣብ ጎኖም ኮይና ወረኳ ከምኣቶም ከይድና በረኻ ይንኽድ ኣብዚኣ ኮንና ጆኹም ብንተፈራረየ ሓገዝ ክንገብር ድምዋት ኢና ምስቱ ዕድመይ ዝፈቕድ ነገር ይሰርሕ ኣለኹ እስኻ እውን ተደሊ ኢኻ ተባሂለ ሕቶን ተቐሪብኒ ምክንያቱ ንዓይ እውን ዝገድፍ ይኹን እዩ እቶም ዝመፁ ዘለዎኩም ሳይ ናተይ ዕድመም ኮ ናተይ ዕድመ እናመፃእነ ውዚ ጠጠው ኢሉ ከፅበ ይክእልኒ ከመይ ገይረ ደቅና ይኹን ኣሕዋትና ይኹን ብዝኸኣለ መጠን ክጋደል ክወፅእ ኣለዎ ምክንያቱ ንዓድና ኢና ተወሪድና ይወሩና ኣለዉ እዮም ጠሚና ኢና ፀሚእና ኢና ችግር በፂሕና ኢና እዛ መወዳእታ እዚኣ ግን ኩለና ብሓባር ተረባሪብና ተተጋዲልና ብደገን ብገዛን ኮይንና ክንስዕር ንኽእል ኢና